ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? መንግስቲ ኤርትራ ኣብዚ እዋን እዚ ተታሒዝዎ ካብ ዘሎ ዓበይቲ ማሕበረ ቁጠባዊ ዕማማት ሓደ ህንጸት ጽርግያ እዩ። ገለ ካብቶም ኣብዚ እዋን እዚ ዘሰላስሎም ዘሎ ስራሕቲ ጽርግያ ድማ ገሊኦም ውሽጠ ዞባዊ፣ ገሊኦም ዞባዊ፣ ገሊኦም እውን ምስ ዶባት ኢትዮጵያ ዝተኣሳሰሩ መገብቲ ጽርግያታት እዮም። ኣብዚ ዕማማት እዚ ድማ ፕሮጀክትታት ዓዲ ሃሎ፣ ሃገራውያን ኩባንያታት ህንጻ ቀይሕ ባሕሪ፣ ብድሆ፣ ኣስቤኮን ሰገንን፣ ከምኡውን ኣሃዱታት ሓይልታት ምክልኻል ኤርትራ ይሳተፉ ኣለዉ። እዚ ሎሚ ብፍሉይነት ክንዛረበሉ ተበጊስናሉ ዘለና ዕማም ስርሓት ጽርግያ ቅድሚ ሎሚ ስለ ዝጠቐስናዮ ሓድሽ ዘይክኸውን ይኽእል እዩ ዝኸበርኩም ሰማዕትና። ግን ድማ ንሓበሬታ ሰማዕትና ስለ ዘህብትም ምድጋሙ ዝጽላእ ኣይኮነን። ብዙሕ ማሽነሪታት፣ ብዙሕ ክኢላታትን ሓያሎ ጉልበትን ማልን ዝፈሶ ዘሎ ስለ ዝኾነ፣ እዚ ኣብ ተግባር ዝርከብ ፕሮጀክታት ሰፊሕን ነዊሕን እኳ እንተኾነ፣ ገለ ካብኡ ምጥቃሱ ኣገዳሲ እዩ። ካብ ነፋሲት ናብ ደቀምሓረ ዝወስድ 40 ኪሎ ሜተር፣ ካብ ደቀምሓረ ናብ ተራ እምኒ ዝወስድ 29 ኪሎ ሜተር፣ ካብ ዓዲ ዃላ ናብ እንዳ ገርግስ ዝወስድ 18 ኪሎ ሜተር፣ ካብ ድግሳ ናብ ሰርሓ ዝወስድ መስመር፣ ከምኡውን ካብ ድግሳ ብመንገዲ ሓላይ ኣቢሉ ናብ ዓዲ ቀይሕ ዝኣቱ መስመር ዘጠቓልል እዩ። እቲ ዝስራሕ ዘሎ ፕሮጀክታት ጽርግያ ብምስፋሕን ምግፋሕን ሓድሽ መስመር ብምዝርጋሕን ጥራይ ዝተሓጽረ ኣይኮነን። ንኣብነት፣ እቲ ምጽጋንን ምስፋሕን ገዲፍና፣ ምህናጽ ብርክት ዝበሉ ድንድላት፣ ኣብ ኩርባታት ንዝነበረ ጽበት ምግፋሕ፣ ደገፍቲ መናድቕ ምህናጽ፣ እቲ ነዊሕ ዝነበረ ናብ ዝሓጸረ ምቕያር፣ ኣማራጺ መስመር ምንዳፍ ዘጠቓለለ እዩ። ዝኸበርኩም ሰማዕትና፣ ኣብ ዝሓለፈ ወርሒ ብምኽንያት ስራሕ ናብ ንኡስ ዞባ ዓዲ ዃላ ኣብ ዝተንቀሳቐስናሉ እዋን፣ ነቲ ካብ ዓዲ ዃላ ብዓዲ ኮተዮ ኣቢሉ ናብ እንዳ ገርግስ ዝወስድ ዝነበረ ጽርግያ ኣትሪፍካ፣ ካብ ዓዲ ዃላ ገለ ኪሎ ሜትራት ንምብራቕ ኣላጊስካ፣ ከም እንደገና ናብ ምዕራብ ተጠውዩን ሓያለ መሬት ሰንጢቑን ብዓድታት ገዛ ኸረንን እንዳ ገብርኤልን ብዝሓልፍ ኣስታት 30 ዓበይትን ንኣሽቱን ቢንቶታት ዘለዎ ሓድሽ መስመር ንምትካእ ዝካየድ ዘሎ ስራሓት ንምዕዛብ ዕድል ረኺብና ነይርና። ንገለ ካብዞም ጀጋኑ ህንጸት ጽርግያ ረኺብና ከነዘራርቦም ፈቲና ኣለና። ድሕሪ እዛ ሓጻር ሙዚቃ ክንምለሰኩም ኢና። እሞ ስራሕና ክንጅምር፣ ኣቶ ተስፎም ኣስፍሃ፣ ጸጋይ ምራጭ፣ ዳዊት ኣብርሃም፣ ሃይማኖት ኣርኣያ፣ ኤደን ተስፋጋብር፣ ንጉሰ ገረዝግሄር። ብቐዳምነት ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ እመስግን። ኩልኹም ኣባላት ኩባንያ ህንፃ ብድሆ ኢኹም። እቲ ቀንዲ ተካይድዎ ዘለኹም ስራሕ ከዓኒ ኣብዚ ስራሓት ጽርግያ ምግፋሕ ክሳብ ንክሳድ ዒቃ ዝወስድ ማለት እዩ፣ ንኢትዮጵያ ዝወስድ ብዓብዩ ሓድሽ ጽርግያ ንዓዲ ኮተዮ ዝነበረ ኣጸጋሚ ገዲፍካ ዝካየድ ዘሎ ስራሕ እሞ፣ እቲ ስራሕ ከዓ ቅድሚ ሕጂ ኢንተርቪው ጌርና ኣብ ጋዜጣ ወፂኡ ኣሎ፣ ግን ብድምፂ ሓፋሽ ኢና ሕጂ ክንገብር። ከመይ ኣሎ እቲ ስራሕ? ብወገን ምምሕዳር ክጅምር ሞኒ፣ እቲ ዝካየድ ዘሎ ንጥፈታት፣ እቶም ኣባላት ዘካይድዎ ዘለዉ ስራሕ፣ እቲ ኩባንያ ዘካይዶ ዘሎ ስራሕ፣ እቲ ጽንኩርነቱ፣ ክብደቱ ማዕረ ክንደይ ዕዉታት ትኾኑ ኣለኹም? ግለጸለይ። እዚ ዝካየድ ዘሎ ስራሕ ብናይ መንግስቲ መደባት ተራእዩ ጽቡቕ ጠመተ ተዋሂቦ ጽቡቕ ከይድ ኣሎ። እቲ ስራሕ ኣብኡ ተዋፊሩ ዝሰርሕ ሰብ ብዘይ ተጎላበነት፣ ብዘይ ዕጢምጢ እዩ ዝሰርሕ። ጽቡቕ እዩ ይግስግስ ኣሎ። ሕጂ ክንደይ ጌርኩም ኣብዚ ዘሳለጥኩሞ ስራሕ ከ ማዕረ ክንደይ እዩ? ዘሳለጥናዮ ስራሕ እኳ በቶም ናይ እቲ ሞያ ክኢላታት እዩ ዝግለጽ። ካብ ወርሒ 11 ኢና ጀሚርና። ኣብዚ ወርሒ 12 መጀመርያ ስጋዕ ሕጂ እቲ ኪሎ ሜተራት በቶም ክኢላታት ግለጽ እዩ። ናባኻ ከብል ጸጋይ ምራጭ፣ እስኻ ኦፕሬተር ዶዘር እንዲኻ። ዶዘር ከኣኒ እቲ ዝኸበደ ዝዓበየ ስራሕ ዝሰርሕ፣ ምስ ኣኻውሕን ምስ ጎቦታትን እናተላተመ ጽርግያ ዝሃንጽን ዘግፍሕን እንድዩ። እስኪ ብዛዕባ እቲ ስራሕ ክብደቱ ዘካየድኩሞ ስራሕ ግለጸለይ ሓደ ብሓደ። መጀመርያ እቱ ምሰል ካብዚ ከባቢ እዚ እሞ ክሳዕ ሕጂ ዘካየድኩሞ ስራሕ ጽንኩርነቱ፣ ስሉጥነቱ ከመይ ይመስል? ሕራይ፣ እቲ ዝተዋህበና ዕድል ብጣዕሚ እንዳመስገንኩ፣ እቲ ስራሕ ዝተዋህበና መጀመርታ በዚ ማእኸል ዋልኻ ናይ ሕርሻ እዩ ነይሩ። ማዕረ ክሳብ 3 ሜትሮ፣ 3 ሜትሮን ፈረቓን፣ 4 ሜትሮን ፈረቓን ዕምቆት ተፋሒሩ ቀንዲ ሓመድ ክሳብ ንረክብ ኢና ንፍሕሮ ነይርና። እቲ ምሩፅ ሓመድ ምስ ተረኽበ ድሓር ምሩፅ ሓመድ እናንፀፍካ እዩ ዓብዩ ዘሎ። ዳርጋ ናብ ምውዳእ ገፁ በፂሑ ኣሎ ንሱ። ኣብዚ ቅድሜና እውን ከምዚ ዝረኣኹሞ ጎቦታትን ሸናጭሮን ብብርትዕ የማን ዘለዎ ጎቦታት ኮይኑ፣ ብዙሕ ሓይሊ ናይ ማሽነሪ ዘድልዮ ስራሕ እዩ። ብቐሊል ጥመት ነገር ኣይኮነን። እዋ። ሕጂ ብዚ ዝረኣኹሞ ጎቦታት ብዙሕ ናይ TNT ዘይተተኮሰ፣ ናይ ድሪዋገን ጉድለት ኣለዎ። ከምኡ ናይ ማሽነሪ ሓፈሻዊ ጉድለት እውን ኣሎ። ብውሕዳት ማሽናትና እዚ ትሪኦ ዘለኻ ስራሕ ንከራኸሮ ዘለና። ከምዚ እንዳበለ ክሳዕ እቲ ጎልጎል ሕፃ ወሪድና ኣለና። እዚ ዝብለካ ዘለኹ ጎቦታት ግን ናይ ማሽነሪ ናይ ድሪዋገን ፀገም ከም ዘሎ ኩላህና ንሪኦ ኣለና ማለት እዩ። ናብ ኤደን ክሰግር። ኤደን ተስፋጋብር፣ ንስኺ ኣብ ኩባንያ ህንፃ ብድሆ ኣብ ሳርበ ኢኺ ትሰርሒ ዘለኺ። እቲ ሞያ ስራሕኪ እንታይ እዩ? እስኪ ዝርዝር ኣብልና፣ ሰማዕትና ንፅቡቅ ክፈልጥዎ ምእንቲ፣ ብፍላይ ከዓኒ ከም ጓል ኣንስተይቲ መጠን ኣብዚ ፅንኩር ቦታ እዚ እሞ ኣብቲ ፅንኩር ስራሓት ተሳቲፍኪ ትሰርሒ ስለ ዘለኺ፣ እስኪ ንሰማዕትና ግለፅለይ፣ ከመይ ትብድህዮ ኣለኺ? ብጣዕሚ ፅቡቅ፣ ማለት ንሰርሖ ዓቕምና እዩ። ሓንቲ ንበረኻ ንኸይድ ኢና፣ ፊልድ ንሰርሕ ኢና። ፅቡቅ እዩ ደሓን። እቲ ሳርቨይ ክበሃል ከሎ እንታይ ማለት እዩ? ሳርቨይ ደኣ ንዕቅን ቦታ ንስእል፣ ንሕና ዝሰኣልናዮ፣ ንሕና ዝዓቀንናዮ ከዓ ዝሰርሖ ኮይኑ፣ ዶዘር ይሰርሖ ማለት ማሽነሪ ማለት እዩ። እዋ፣ ሕጂ ኣብኡ ንዓኺ ዝብድሃኪ ወይ ዝኸብደኪ ስራሕ ኣሎ? የለን፣ ዓቕምና እዩ። ሃይማኖት፣ ኣብዚ እንታይ ትምልእላ እስኪ? እዚ ቀንዲ ንጥፈታት ናይ ስራሕኪ? ፅቡቅ እዩ፣ ፅቡቅ። ሕራይ ዳዊት ኣብርሃም፣ ንስኻ ኣብቲ ናይ መካኒክ እንዲኻ ትሰርሕ። ከምቲ ንጸጋይ ዝሓተትክዎ፣ ምስቲ ናይ ቦታ ጽንኩርነት፣ ምስቲ ሕጂ ሓድሽ ጽርግያ ገፍሕ ምስ ምህላው፣ ሓድሽ ጽርግያ እዩ ዝወፅእ ዘሎ፣ ናይ ቀደም ዝነበረ ኣይኮነን። እሞ ብዙሓት ድሩዓት መኻይን፣ ብዙሓት ዶዘራት፣ ብዙሓት ጋሕፈልቲ፣ ብዙሓት ሰፍሰፍቲ፣ ብዙሓት ሲኖትራክ እየን ኣብዚ ስራሕ ዝዋፈራ። እሞ ንስኻ ከዓኒ ኣብቲ ዓውዲ ናይ ሜካኒክ ተዋፊርካ ኢኻ ትሰርሕ ዘለኻ። እስኪ ብዛዕባ እዚ ግለጸለይ፣ እቲ ተካይድዎ ዘለኹም ስራሓት፣ ንጥፈታት፣ ብድሆታቱ። እወ፣ መጀመርያ ነዚ ዕድል እዚ ምርካብና ንሕና ነመስግን ነሉ ማለት እዩ። ሕጂ እወ፣ እዚ ጽርግያ ዝስራሕ ዘሎ ብጣዕሚ ሃልኪ ኣለዎ። እየን ብዙሓት ዓድታት እየን ዝጥቀማ ዘለዋ። መጀመርያ፣ ኣራይ፣ ብዙሓት ዓድታት እየን ዝጥቀማሉ ዘለዋ። እዚኣ ሓንቲ ላይን ዝነበረት ናይ ቅድም ዓዲ ዃላ ጥራይ እያ ትጥቀመላ ነይራ። በዚ ብዙሕ ዓድታት የለን። ግን ብጣዕሚ ዓቢ ተሪር ዓቐበት ዘሎ ማለት ኣብዚ። ሕጂ እሱ ጎዲሉ፣ እቲ ላይን ተዓርዩ፣ ዓቐብ ዝነበረ ናብ ጎልጎል ኮይኑ፣ ዓቐብ ብኡ መጠን እዚ ቀኒሱ ማለት እዩ። ኣነ ግን ሓንቲ ከም በዓል ሞያ መጠን ኣብዚ ኣነ ኣብዘይ ሞያ ክዛረብ ኣለኹ እምበር፣ ናይ መካኒክ ደሓን እዩ። ገለ ጉድለታት ኣለዎ። ኣብ ናይ ስፔር ድዩ፣ ኣብ ካልእ ካልእ ድዩ፣ ዋሕዲ ናይ ማሽን እውን ይህሉ ኸውን እዩ። እተን ዝመጻ ማሽን ሲ ሚንዮ ክመጻ ከለዋ ተጻፊፈን ተኺለን ናብ ስራሕ ክኣትዋ እዩ እቲ ዝበለጸ። ገለ ካብኡ ነገር ግን ደሓን ኣብኡ ኣለዎ እንዳተባህለ ስለ ዝመጽእ ቁሩብ እዚ ዕንቅፋት ኣሎ እምበር ብጣዕሚ ጽቡቕ ስራሕ እዩ። እንታይ ደልየ መስለካ ዳዊት? እዚ ጽርግያ እዚ ተኺሉ ስትራቴጂካዊ ጽርግያ እዩ። ናብ ኢትዮጵያ ዝሰግር ዝኣቱ ጽርግያ እንድዩ። ግን ኪኖ እዚ እዘን ዓድታት እዚአን፣ እዘን ሕጂ ተጸጊዕወን ዝሓልፍ ዘሎ ጽርግያ ወይ ሰንጢዕወን ዝኸይድ ዘሎ ጽርግያ ማዕረ ክንደይ ንዐአን መስተርሆት እዩ ትብል? ናይ ብሓቂ ዓብዪ መስተርሆት እምበር፣ እሰን ካብ ዓዲ ዃላ ናብዘን ኣብዚ ጥቓና ዘለዋ ዓድታት ጥራይ ከማን ብእግሮም ሓያል ኪሎ ሜተር እዮም ዝኸዱ። ሕጂ እሰን ተገልጊለን እቲ መንገዲ ብዓብዪ ይዕረ ኣሎ። እሰን ካብቶም ህዝብታት ከዓ ኣገልግሎት ይረኽቡ ኣለዉ። ናይ ብሓቂ ጽቡቕ ዳሽም እምበር እዩ። እቲ ህዝቢ ከባቢ ምናልባት ህዝቢ ከም ህዝቢ መጠን ኣብዚ እዋን ዝኳፍ ክራማት እንድዩ ኣብ ፀሃያይ ኣብ ማሕረስ ስለ ዝወፍር ምናልባት ኢዱ ክሕውስ ኣለዎ እንዲና ንብል ኩሉ ግዜ። ግን ብኸመይ ይገልፀኩም? ብኸመይ እቲ ምትብባዕ ገለገለ ናይቲ ህዝቢ ከባቢ? ናይ ህዝቢ መተባብዒ እሞ ናይ ብሓቂ ህዝቢ ኤርትራ ሲ ናይ ብሓቂ ንፉዕ እዩ። በቃ እንታይ እሞ መግለፂ ክትገልፆስ ኣይትኽእልን ኢኻ። በቃ ኣብ ዝኸድካዮ ሻሂ ይብለካ፣ ገለ የምፅእ፣ ገለ ስጋብ ዝሕረድ ዘምፅኡ ኣለዉ። ናይ ብሓቂ ፅቡቕ ምትሕብባር እዩ ዝገብር። ሕራይ ንጉሰ ገረዝግሄር፣ እስኻ ኣብቲ ናይ ቀረብ ናይ ሎጂስቲክስ ወይ ከዓ ናይ መኽዘን ክስራሕ ከም ዝሰርሕ መጠን ቀንዲ ዕማምካ እንታይ እዩ? ምናልባት ብዝርዝር ሰማዕትና ክፈልጥዎ ምእንቲ። ሕራይ ነዚ ዕድል እዚ ብእንዳ ዜና ዝተዋህበና ብቐዳምነት ነመስግን። ካልእ እንተኾይኑ ዕማምና ቀረብ ምቕራብ እዩ። ናይ ቀረብ እኳ ብዙሕ መሰናኽላት ኣሎ ኣብዚ እዋን እዚ ኣብቲ ስራሕ፣ ማለት ስፔር ፓርት ኣሎ ፀገማት፣ ኣብ ላዕልን ታሕትን ኢኻ ትብል፣ ኣስመራ ዓዲ ኣሎ ገለ እንዳበልና ኢና ንቐራርቦ፣ ብዙሕ ድኻም ኣለዎ። እንተኾነ ግን ምስቲ ናይ ህዝብና ምትብባዕ ዝገብረልናን ካልእ ዘሐጉስ ስራሕ ስለ ዝኾነን ላዕልን ታሕትን ድኻምና ከይፀብፀብና ንሰርሕ ኢና። ላዕሊ ኩሉ እቲ ፀገምስ የብልናን። ኣብ ማተርያል ግን ጉሩህ ብዙሕ ፀገም ኣሎ። ኣብ ነዳዲ እውን ከምኡ ሓደ ሓደ ግዜ ኣይመፀን ተባሂሉ ካብ ባፅዕ ገለ ስለ ድመፅእ ዝቐረብ ኣብ ኣስመራ ካብኡ ከዓ ናባና ስለ ድመፅእ ኣብዚ ቁሩብ ይዝሕለና እዩ እምበር ካልእ ስራሕ ድሓን እዩ ፅፉፍ እዩ። ብሓፈሻ ክትዕዘቦ እንከለኻ እዚ ሰራሕተኛ እዚ ኣብዚ ዘሎ ኣብ ኩባንያ ህንፃ ብድሆ ተጠርኒፉ ዝኸይድ ዘሎ መንእሰይ ከመይ ትግምግሞ ንስኻ? ነቲ ሞይኡ ነቲ ንጥፈታቱ ከመይ ትግምግሞ? እዚ ብዘሎ መንእሰይ ምሳና ኣባልና እኳ ብጣዕሚ ሓያል መንእሰይ እዩ። ስራሕ እንተሒዙ ምግብን ከማን ኣይዝክርን እዩ። ፋዱስ ኮይኑ ገለ ኢልካ ጸዊዕካ ተምፅኦ ካብቲ ስራሕ። ኣዝዩ ሓያል ናይ ስራሕ ሰብ መንፈስ ዘለዎ መንእሰይ እዩ። እንታይ ይደሊ እሱ? ሞራል ምትብባዕ ጥራሕ ይደሊ እምበር ናይ ስራሕ መንፈስ ዘለዎ መንእሰይ እዩ ዘሎ ኣብዚ። ንዓ ተመሳሕ፣ ንዓ ፀሓይ ጠፊኣ ተደረር ገለ እንዳበልካ ከተምፅኦ እምበር ካብቲ ስራሕ ጠጠው ኢሉ ባዕሉ ኮፍ ዝብል መንእሰይ የብልናን። ኣዝዩ ሓያል መንእሰይ ብወገን ቤት ፅሕፈት ካብ ሙሉእ መዓልቲ ኣብቲ ፀሓይ ኮንቲነራት እዩ እቲ ቤት ፅሕፈት ኣብኡ ተዓፅዮም ሙሉእ መዓልቲ ክፅሕፉ ንዕኦ ነቲ ወፊሩ ዘሎ ገለ መለ ገለ ከዳልዉ ንፅባሕ ንስራሕ ዝኸውን ናበይ ናበይ ትዋናጨፍ ከዳልዉ ኣዝዩ ኣድካሚ ጉዕዞ እዩ። ግን እቲ መንእሰይ እዚ ብጣዕሚ ከም ዝብለካ እዩ። ንከብዱ ይዝክርን እዩ፣ በስ ጥራሕ ስራሕ እዩ ዝወይ። ከምኡ ብምዃኑ ቁሩብ ሞራል የድልዮ እምበር ሓያል መንእሰይ ከም ዘሎ እየ ኣነ ዝፈልጥ። ኤደን፣ ኣብዚ ተወሳኺ እንተለክ ብኸመይ ትግምግምዮ ነዚ መንእሰይ እዚ፣ ነዚ ምሳኺ ዝውዕል ዘሎ ንጥፈታቱ፣ ስርሑ፣ ትግሃቱ ከመይ ትግምግምዮ? ፅቡቅ ተወፋይነት ዘለዎ ማለት ደኺምና ይብልኒ፣ ኣብ ስራሕ እዩ ዝወይ። ካልኦት ደቂ ኣንስትዮ ኣለዋ ብጀካ ክንሽ? እዎ። ኣብ ዝተፈላለዩ ፅቡቅ ኣብ ንጡፍ ስራሕ እየን ዝሰርሓ፣ ፅቡቅ ስራሕ እየን ዘካይዳ። ካልእ ጓል ኣንስተይቲ ሲ ኣብ ከምዚ ዓይነት ስራሕ ክትዋፈር ሲ ብዙሕ ዝረአ ኣይኮነን እሞኒ ናይ ብሓቂ ንደቂ ኣንስትዮ ዝብድህ ድዩ? ካብ ደቂ ተባዕትዮ ዝፈልዮ እንታይ ኣለዎ ስራሕ እዚ? ዋላ ሓንቲ ናትካ ሞራል እምበር ዋላ ሓንቲ ፀገም የብሉ። ማዕረ ደቂ ተባዕትዮ ንሰርሕ ኢና፣ ፀገም የብሉን። ከመይ የተባብዑ ንሳቶም ደቂ ተባዕትዮ ኸ? ፅቡቅ ማለት ሲ ይሕግዙና፣ ተሓባበሩና፣ ኩሉ ነገር ማዕረ እዮም ኢና ዋላ ትሕቲ ክንሕግዞም ዋላ ክስታይ ኩሉ ነገር ዝተሓባበሩና እዮም። ፅቡቅ ኢና ንሰርሕ። ሕራይ ተስፎም፣ ኣብዚ ሕቶ ኣቕሪበያ ዝፀናሕኩ ናይ ስብኡ ዘሎ ኣባል ዝዓበየ ዝነኣሰ ዘካይዱ ዘሎ በብሞዩ ዘካይዱ ንጥፈታት ከመይ ትግምግሞ? እዚ መንእሰይ እዚ ብኩለንትኡ ድሉው እዩ። ጥራይ ስራሕ ቀርበሉ። ኣብቲ ዝተቐረበሉ ስራሕ ዕጢ ምጢ ኣይብልኒ። ከምዚ ክገልፅዎ ዝፀንሑ እዞም ኣሕዋትና ኣብቲ ስራሕ ተዋሂቦም ክሳብ ኣብቲ ዝሰርሕዎ ዘሎ ቋሪፅና ነብስኹም ፍቐዱ ንብሎም ኢና። ናይ ስራሕ ወኒ፣ ናይ ስራሕ ተበግሶ፣ ናይ ስራሕ ድሌት ኣለዎም። ነቲ ዝተዋህቦም ስራሕ ብግቡእ እዮም ዝዓምዎ። እንተ እታ ናይታ ዳዊት ዝተሓተተላ ናይ ህዝብና ግን ህዝብና ኣብ ጎንና እዩ። ካብ ንጅምር ብፍላይ ህዝቢ ከባቢ እዚ ሓድሽ መስመር ዝኸዶ ዘሎ ካብ ንጅምር ስጋዕ ሕጂ በታ ዘላቶ ካብታ ዘላቶ እናዋፅአ ነዞም ኣባላትና ኣብ ምትብባዕ እዩ ዘሎ ስጋዕ ሕጂ። ገና ኣትያትና ሓንቲ እግሪ ኢሎም ናታቶም ኣሰር ዝስዕቡ እውን እዞም ታሕቲ በዓል ገዛ ከረን ኣለዉ። ኩሉ እዚ ከባቢ ሓፈሻዊ ህዝቢ ኤርትራ ናብቲ ትሕቲ ኣብቲ ጎኒ ዝሰርሕ ዘሎ ኣባሉ እዩ ተሰሊፉ ዘሎ። ኣብዚ ዘለና ከዓ ክንምለሰካ ኣብዚ ኣባላት ልዕሊ 130 ኣለና። ኣብ ሰስርሑ ስለ ዝኸይድ ግን ከምዘየለና ኢና ንሕሰብ። እታ ንረኸበላ ምሸት ድሕሪ ምሸት እያ። ንሳ ከዓኒ ናይ ሓንቲ ደቂቕ ድያ ናይ ሓንቲ ገለ እያ። ኣብኣ ኢና እታ ክንራኸበላ ንኽእል እምበር፣ ንስራሕ ምስ ወፈረ ናብኡ ምግቢ ዝኸዶም ኣሎ፣ ናብኡ መታን ነቲ ስራሕ ከየቋርጽዎ ማለት እዩ። እዚ ስፔር ፓርት ዝብሎ ዘሎ ሓደ ሓደ እቲ ጸገማት ተዘየጋጢሙ፣ እቲ ስራሕ ካብ ዝጅመር ስጋዕ ሕጂ ብጽቡቕ መንፈስ ይኸይድ ከም ዘሎ እየ ኣነ ከም ኣመሓዳሪ። ብጣዕሚ ጽቡቕ። ጸጋይ፣ ኣብዛ ሕቶ እዚኣ ኢና ሕጂ ከነተኩር። እዚ መንእሰይ እዚ፣ እዚ ኣብዚ ትሕቲ ኩባንያ ብድሆ ተጠርኒፉ ጽርግያ ዘግፍሕን ዝሃንጽን ዘሎ፣ ታሪኽ እዩ ዝስንድ ዘሎ፣ ሓወልቲ እዩ ዝሃንጽ ዘሎ፣ ዝሰርሕ ዘሎ። ስለዚ እዚ መንእሰይ እዚ ናይ ብሓቂ ዘካይዶ ንጥፈታት፣ ትግሃቱ፣ ንጥፈታቱ ከምዚ ክገልጾ ዝጸንሐ ምምሕዳር፣ እስኻ ብወገንካ ከመይ ትግምግሞ? ኣነ ብወገነይ ዝግምግሞ፣ ብሓቂ እዚ ዘሎ መንእሰይ፣ እዚ ሰራሕተኛ፣ ሓፈሻዊ እዚ ሰራሕተኛ ኩባንያ ህንጻ ብድሆ፣ ናይ ብሓቂ ንስራሕ ከም ምንታይ እሞ ክብለካ፣ ንስራሕ እዩ ዝጎይ። ስራሕ ከይተባህለ ለይትን መዓልትን ዝሰርሓሉ መዓልታት እውን ኣሎ። ንኣብነት ብዓዲጋ ዓዲ ግደር ኦም ሓጀር ብምሉእ እዚ ለይትን መዓልትን ተሰሪሑ፣ ብቐትሪ ጥራሕ ኣይኮነን ተሰሪሑ። ንበዓል ገርሰት ንባዕሉ፣ እዚ በዓል ሰሰቦ ይኹን፣ በዓል ዒላፈርዖ ይኹን፣ በዓል ጽርግያ ካሪበሳ ይኹን፣ እዚ ሙሉ ለይትን መዓልትን እዩ ተሰሪሑ። ዋላ ሕጂ እውን ክሳብ ሕጂ ኮሚን እዩ ዘሎ። ዘድልዮ ንዕኡ ሞራልን ቀረብ ንብረትን ጥራሕ እዩ ዘድልዮ ንዕኡ። ኣብዚ ናይ ህዝብታት ኣነ ክገልጽ እንተኾይነ፣ ብሓቂ እዚ ህዝቢ ዝገብሮ ዘሎ፣ በዓል ህዝቢ ዓዲ ጮማይ፣ ዓዲ ቆላቁል፣ በዓል ማጫቃት፣ ህዝቢ ገዛ ከረን ዝገብሮ ዘሎ እዚ ናይ ሰራሕተኛ ጉያ ናይ ብሓቂ ዘገርመና እዩ። እምበኣር እቲ ዘለናዮ ወቕቲ ክረምቲ እዩ። ዝጽሀ ክጽሂ፣ ዝሓርስ ክሓርስ፣ ዝምሕስ ክምሕስ እዩ ነይሩ። ግን ኩሉ ዕማሞም ገዲፎም፣ ምስዚ ሰራሕተኛ ናይ መንግስቲ ምዕዋት ይሕሸና ኢሎም፣ ስርሖም ገዲፎም ምሳና ጠጠው ኢሎም ዝውዕሉ ብዙሓት ኣለዉ። ብሓቂ እቲ ጽርግያ እውን ከምቲ ናብኡ ማስተር ፕላን ተወቂዑ ዘሎ በዓል ህዝቢ ገዛ ከረን፣ እቲ ዝበዝሐ ዘሰወ፣ ክሳዕ 100 ዘሰው እዮም በዓል ህዝቢ ገዛ ከረን። እዚ ጽርግያ እዚ ናብኡ ዕድሎም ንምብጽሖም እውን ኣነ ብልበይ ብጣዕሚ እየ ተሓጒሰ። ሃገር ዝሃንጻ መንእሰይ እዩ። ብልዕሊ ዝኾነ ይኹን ሃገር መንእሰይ እዩ ዝሃንጻ። በዚ ኣጋጣሚ እዚ ነዚ መንእሰይ ወለዶ ኣብ ኩሉ፣ ዋላ ኣብ ትምህርቲ ዘሎ ይኹን፣ ዋላ ኣብ ካልእ ስራሕ ዘሎ ይኹን፣ ዋላ ኣብ ካልእ ዝተፈላለየ፣ በዛ ኣጋጣሚ እዚኣ እንታይ ትብሎ፣ እንታይ ተመሓላልፈሉ መልእኽቲ? ኣነ ከመሓላልፎ ዝኽእል ኣብዚ ስራሕ ዕድል መንእሰይ ተማሂሩ ኣብ ሃገራዊ ግቡኡ ኣብ ሃገር ክሃንጽ ክወፍር ከም ዘለዎ ክሕብሮ ዝደሊ። ምኽንያቱ ኣብ ሃገርካ ዘሎ፣ ኣብ ገዛኻ ዘሎ ጸጋ እንድሕር ደኣ ብግቡእ ነስተማቕሮ እንድሕር ደኣ ኮይና፣ ኣዝዩ ኣዝዩ ጥዑም እዩ። ኣነ ብወገነይ ናይ ብሓቂ እዚ ዘስተማቕሮ ዘለኹ መቓረት ማንም ሰብ ክረኽቦ ዘይክእል መቓረት እያ ነዚ ዘስተማቕር ዘለኹ ኢለ ኣነ ክገልጾ ይኽእል። ምኽንያቱ እዚ ስራሕ እዚ ነብስኻ ክኢልካ ሰሪሕካ ክትኣቱ ገዛ ቀሊል ነገር ኣይኮነን። እንታይ ክብል ደልየ መስለካ፣ ኣነሲ እዚ መንእሰይ ወለዶ ሎሚ ዝተፈላለየ ሓሳባት ኣብ ሓንጎል ይመጽእ፣ ጸጋታት ኣብ ሃገር እንከሎ ነቲ ጸጋታት ንጎኒ ገዲፉ ካልእ ሓሳባት ይሓስብ ወይ እውን ናብ ካልእ የማዕዱ እሞኒ፣ በዚ ኣጋጣሚ እዚ እዛ ሃገር እዚኣ ከዓኒ ተስፋ እቲ መንእሰይ እንድዩ። ሕጂ ብወገንካ ከ እንታይ ትብሎ? እወ፣ ማለት ሓንቲ ሃገር መንእሰይ ዘይብላ ሃገር፣ ብዘይ መንእሰይ ሃገርስ ዋላ ሓንቲ ዋጋ የብላን። መንእሰይ ከዓ ክተሓዝ ኣለዎ። መንእሰይ ተኸናኺንካ ተሓባሒብካ እንተዘይሒዝካዮ፣ እቲ ዝደልዮ እንተዘየማሊእካሉ፣ ኣብ ዘይተደለየ ካልእ ሓሳባት ክሓስብ ንቡር እዩ። ሕጂ ኣይኮነን ተጀሚሩ፣ ካብ ቀደም ካብ ቀደም እውን ነይሩ እዩ። እዚ ክኸውን ዘኸሎ ምኽንያት ከዓ እቲ መንእሰይ ገለ ነገር ምስ ጎደለ እዩ። እንታይ ምስ ኮነ ኢና ንሕና ክንፈልጥ ንክእል ኣለና? እቲ ዝምልከቶ ኣካል እንታይ ኮይኑ እዩ መንእሰይና ከምኡ ዝገብር ዘሎ? ነዚ እውን እቲ ዝምልከቶ ኣካል መርሚሩ ሓሲቡ እንታይ ምስ ጎደለ እዩ፣ እንታይ እንተጌርናሉ እዩ ከምኡ ዝብል መንእሰይና? ኣበየናይ ተማሂሩ እዩ ከድምዓልና ዝኽእል መንእሰይና ኢልናስ ቁሩብ ኣተኩሮና እውን ናብ መንእሰያት ክኾን ኣለዎ ይብል ኣነ። እወ፣ እዚ መንእሰይ ዘይብሉ ሃገር ትኽክል ዋላ ሓንቲ ምዕባለ ኣይተርእን እያ፣ ኣብ ምዕባለ እያ። እዚ ዝረአ ዘሎ ናይ ስኢልካ መጋየፂ ግዝያዊ ሪኦም ዝኸዱ ዘለዉ፣ ዝኾነ ከይዶም ደኣ እምበር ካብቲ ሓሳባት ካብቲ ህዝቢ ናይቲ ኤርትራ ከም ኤርትራዊ መጠን ሃገሮም ኣይርስዑን እዮም። ኣብ ዝኾነ እውን ክንረኽቦም ንኽእል ኢና። ገለ ቦታታት እዮም ዝቕይሩ ዘሎ ማለት። ነዚ ኸኣ ገለ ተሓሲብሉ ናይ ስራሕ መንፈስ፣ ናይ ስራሕ ሃዋህው ተፈጢሩ ኣብ ገለ ክጽመዱ ክኽእሉ ኣለዎም እየ ዝብል ኣነ። መንእሰይ እንተ ደኣ ተጸሚዱ ናብ ካልእ ሓሳባት ዝመቓቐለሉ ነገር የለን። ምስዚ ዘለና ኩነታት ናይ ሃገርና ግን ሕጂ ተራእዩ ዘሎ ትስፉው ናይ ሰላም ሃዋህው ገለ መደባት ተሰሪዑ ዋላ ካብቲ ዘለዎም መጺኦም ከበርክቱ ከም ዝኽእሉ እየ ኣነ ዝኣምን። ብወገንኪ የዱ? ማማስ ኩሉ እቲ መንእሰይ ዘለናዮስ ኣብዚ ዘለናዮ ሕጂ ግዜ ተማሂርና በቲ ዝግባኣና ሞያ ኣብቲ ነድምዓሉ ሞያ ሃገርና ክነልምዕ እየ ዝላቦ። ራእይ፣ ምናልባሽ እቲ ዘሎ መንእሰይ እዚ ግዝያዊ መጋየፂ ከም ዝበልኩሞ ወይ ካልእ ነገራት ምውዕዋዕን ናይ ደገ ሪኦም እንድዮም ክስታይ ዝገብሩ ዘለዉ። እዚ ኩሉ ሓላፋይ እዩ። ምኽንያቱ እዚ ሕጂ ዘለናዮ ኣብ ህንፃን ኣብ ስራሕን ስለ ዝኾነ ኣይርእይዎን ኣለዉ። ክረአ እዩ፣ እዚ ነልምዖ ዘለና ኣብ መጻኢ ካብቲ ደገ ንሪኦ ዘለና ዝበለጸ ኮይኑ ክወጽእ ይኽእል እዩ። ንዕኡ ሕጂ ኣይተረድእዎን እቶም ናብ ካልእ ዓዲ ናብ ካልእ ቦታን ዝጎዩ ዘለዉ። ጸገም ንሱ ክኸውን ይኽእል። ሕጂ ነዚ ብኸመይ ነርእዮም ወይ ነስተምህሮም? ቅድሚ ምርኣይና እቲ ህንጻ፣ ህንጻ ስለ ዝኾነ ቀስ ኢሉ ክምዕብል እዩ። ቅድሙ ግን እንታይ ኣስተምህሮ ንቦም? ኣብ መጻኢስ እንታይ ከም ዝኸውን እንታይ ከነብርሃሎም ንኽእል? እዚ ሓሳብ እዚ መንግስቲ ቁሩብ ክሓስቦ ኣለዎ። ነቲ መንግስቲ መትሓዚ ምእንትን ንመጻኢ ህይወትናሲ ከምዚ እዩ ክኸውን፣ ከምዚ እዩ ክኸውን። ትህውኹ ኣለኹም። ተሃዊካ ኸዓ ዝኸውን ነገር የለን። ህንጻ እዩ፣ ከቢድ ነገር እዩ። ሕጂ ንሱ ኣስተምህር ኣቢልናስ ነቲ መንእሰይ ከም ዝርድኦ ክንገብር ኣለና። ካልእ ረብሓታት ከኣ፣ ስራሕ ክኽፈት ኣለዎ ብሓጺሩ። እንተሰሪሕካ፣ ሰሪሐ ኣትየ ኢልካ ሩፍ ትብል። እንተዘይሰሪሕካ ግን ኣብ ወረ፣ ኣብ ዘይከውን ቁም ነገራት ኢኻ ትውዕል። ሕጂ ነዚ ጉዳይ እዚ ብጽፉፍ እንድሕር ተታሒዙ እቲ መንእሰይ ባዕሉ ክገድፎ እዩ። ይኺድ ከኣ እምበር ሃገሩ ይርስዕን እዩ መንእሰይ ኤርትራ። ኣብ ዝኸደ ከይዱ ንሃገሩ ኣወፍዩ ወይ ንሓዉ ኣወፍዩ ዝህብ ኤርትራዊ የለን። ባህልና እዩ እዚ። ካብ ቀደም ካብ ኣቦታትና ካብ ኣቦሓጎታትና ዝጸንሐ ስለ ዝኾነ ኣወፍዩ ዝህብ ሰብ መንእሰይ የብልና። ዋላ ይኺድ ይርሓቕ። ክምለስ እዩ። ተመሊሱ እዚ ንገብሮ ዘለና ምስ ረኣየ ባዕሉ ናባና ክመጽእ እዩ። ሕጂ ነዚ ቁሩብ ነቲ መንእሰይ ወለዶ ውዑይ ሓይሊ ስለ ዝኾነ ኣስተምህር እናበልና ከነብርሃሉ እንተኽኢልና ዋላ ሓንቲ ጸገም የብሉን። ኤርትራዊ ኩሉ ግዜ ጽኑዕ እዩ። ሕራይ ኣቶ ተስፎም ኣስፍሃ፣ ኣቶ ጸጋይ ምራጭ፣ ኣቶ ዳዊት ኣብርሃም፣ ሃይማኖት ኣርኣያ፣ ኤደን ተስፋጋብር፣ ከምኡውን ኣቶ ንጉሰ ገረዝግሄር ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ የመስግን። የቐንየለይ። ዝኸበርኩም ሰማዕትና፣ ጀጋኑ ልምዓት ኣብ ህንጸት ጽርግያ ብዝብል ኣርእስቲ ኣብ መስመር ስርሓት ጽርግያ ዓዲ ኳላ እንዳ ገርጊስ ምስ ዝሳተፉ ዘለዉ ጀጋኑ ልምዓት ኣብ ህንጸት ጽርግያ ዝገበርናዮ ቃለ መሕትት በዚ ተፈጺሙ ኣሎ። ዝመጽእ ሰሙን ብኻልእ ኣርእስቲ ክሳብ ንራኸብ ደሓን ቀንዩ።